በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ልዑል እግዚአብሔር አምላክ ምስ ኩላትኩም ይኹን። ከመይ ውዒልኩም? ኣነ ልዑል እግዚአብሔር ይመስገን ሰናይ ውዒለ። ከምቲ ኣነ ሰናይ ዝወዓልክዎ ድማ ሰናይ ውዒልኩም ክትኮኑ በዓልቲ ሙሉእቲ ተስፋ እየ። ናይ ሎማዓንቲ ሓፂር ዛንታና ድማ ኣብ መንጎ ክልተ ሰባት እቲ ዝኸፍአ ርሕቐት ዘይምርድዳእ ክኸውን ከሎ ኣብ መንጎኦም ዘሎ ኣዝዩ ሓደገኛ ዕንክሊል ድማ ዘይምትእምማን እዩ። እዚ ጥቕሲ እዚ ኣብዚ ምድናታት ዘጋጥሙ ክልተ ዓበይቲ ብድሆታት ብንጹር የነጻጽር። ነፍሲ ወከፎም ዝፈጥርዎ ጽልዋን ንምፍታሖም ዘሎ ኣጸጋምነትን ድማ ይገልጽ። ዘይምርድዳእ ከም ርሕቐት ትርጉም ዘይምርድዳእ ማለት ሓደ ሰብ ዝበሎ ዝገበሮ ወይ ዝሓሰቦ ነገር እቲ ካልእ ሰብ ብጌጋ ክትርጉሞ ከሎ እዩ። እዚ ከም ርሕቐት ዘገለጸሉ ምኽንያት ኣብ መንጎ ክልተ ሰባት ናይ ስምዒትን ኣተሓሳስባን ክፍተት ስለ ዝፈጥር እዩ። ብኣካል ቀረባ እንተኾኑ እኳ ብኣእምሮ ግን ዝተረሓሓቑ እዮም። ናይ መራኸቢ ፀገም ሓሳብካ ብንጹር ዘይምግላጽ ወይ ድማ እቲ ሰማዒ ብግቡእ ዘይምስማዕ ዝተፈለየ ኣመለኻኽታ ክልተ ሰባት በበይኑ ዓውዲ ተመክሮን ኣተዓባብያን ስለ ዘለዎም ንሓደ ነገር በበይኑ መንገዲ ይትርጉምዎ። ግምታት ሓደ ሰብ ብዛዕባ እቲ ሓደ ብዘይ ጭብጢ ግምት ብምውሳድ ናብ ጌጋ መደምደምታ ይበጽሕ። ስለምንታይ ርሕቐት ተባሂሉ? ዘይምርድዳእ ከም ሓደ ኣብ መንጎ ክልተ ቦታታት ዘሎ ርሕቐት እዩ። እቲ ርሕቐት ብድልድል ናይ ምዝርራብን ምርድዳእን ክመልእ ይኽእል እዩ። ማለት ክልቲኦም ወገናት ንጹርን ክፍትን ዝርርብ እንተገይሮም እቲ ክፍተት ቆሊፎም እንደገና ክቀራረቡ ይኽእሉ እዮም። ስለዚ ክፉእ እኳ እንተኾነ ፍታሕ ዘለዎ ነገር እዩ። ዘይምትእምማን ከም ሓደገኛ ዕንክሊል። ትርጉም ዘይምትእምማን ማለት ኣብ ሓደ ሰብ ዘለካ እምነት ምጥፋእ እዩ። እዚ ድማ ኣብ ቃላቱ፣ ተግባራቱ ከምኡ እውን ኣብቲ ንዓኻ ዘለዎ ድሌት ጥርጣረ ምሕዳር ማለት እዩ። ከም ሓደገኛ ዕንክሊል ወይ መንደቕ ዝተገለጸሉ ምኽንያት መሰረት ናይ ዝምድና ስለ ዘፍርስ እዩ። ምንጻል ቃል ምጥላም፣ ሓሶት ምዝራብ ወይ ዝሰሓብካ ምስጢር ምዝራብ ንእምነት ብቐጥታ ይቐትሎ። ዘይተኣማንነት ሓደ ሰብ ሎሚ ሓደ ነገር ኢሉ ጽባሕ ካልእ እንተገበረ እምነትካ ይንኪ። ስምዒታዊ ድሕነት ምትእምማን ማለት ምስ ሓደ ሰብ ክትህሉ ከለኻ ስምዒታዊ ድሕንነት ይስምዓካ ማለት እዩ። እዚ ምስ ጠፍአ ኩሉ ግዜ ኣብ ስግኣትን ጥርጣረን ትነብር። ስለምንታይ ሓደገኛ ዕንክሊል ተባሂሉ? ዕንክሊል ማለት መንገዲ ዝዓፁ ነገር እዩ። ዘይምትእምማን ንዝኾኑ ይኹን ምዕባለ ኣብ ሓደ ዝምድና ይዓግት። ልክዕ ከም መንደቕ ኮይኑ ንምቅርራብ ቦታ ኣይገድፍን እዩ። ሓደገኛ ዝተባህለሉ ምኽንያት ንዝምድና ካብ መሰረቱ ስለ ዘናውፆ እዩ። ዘይምርድዳእ መብዛሕትኡ ግዜ ንላዕሊ ዝረአ ፀገም ክኸውን ከሎ ዘይምትእምማን ግን ከምቲ ንስርኦም ዝበልዕ ሕማም ፍልሖ ኮይኑ ንኩሉ ነገር ካብ ውሽጢ ይብክልዎ። ሓደ ግዜ ምስ ተፈጠረ ንምእላዩ ኣዝዩ ከቢድን ነዊሕን ግዜ ዝወስድን እዩ። ዳግም እምነት ንምህናፅ ቀጻልን ጽኑዕን ተግባር የድሊ። መደምደታ ብሓፈሻ ዘይምርድዳእ ክልተ ሰባት ኣብ ዝተፈላለየ ገጽ ናይ ሓደ መጽሓፍ ከም ዘለዉ እዩ ዝገብሮም። ክዛረቡ እንተኽኢሎም ግን ናብ ሓደ ገጽ ክመፁ ይኽእሉ እዮም። ዘይምትእምማን ግን እቲ መጽሓፍ ባዕሉ ከም ምቕዳድ እዩ። ዳግም ንምጽሓፍ ኣዝዩ ኣጸጋሚ እዩ። ስለዚ ኣብ ዝምድናታትና ንጹር መራኸቢ ንምፍጣር ክንጽዕር ከም ዘለና ልዕሊኡ ድማ እቲ መሰረት ዝኾነ ምትእምማን ምእንቲ ከይፈርስ ብጥንቃቐ ክንሕዞን ክንከናኸኖን ይግባእ። ናይ ሎማዓንቲ ሓፂር ዛንታና ድማ ኣብዚ ይፍጸም።